ሰላም ሰላም፣ ከመይ ቀኒኹም ክቡራት ናይ ቃል ሚድያ ቤተሰብ? ሎሚ እውን ከምቲ ልሙድ ብሓደሽቲ ቲክቶክ ቪድዮታት ብመዘራረቢ ዜናታት ኢና ናባኹም ቀሪብና ዘለና። ላይክ፣ ሼር፣ ሰብስክራይብ እንዳገበርኩም ድማ ነዛ ቻናል እዚኣ ክተበረታትዑን ቤተሰብ ክትኮኑን ድማ ብፍቕሪ ንሓትት። ብለና ፍርሓት ናይ እግዚኣብሄር ዘይብልና፣ ፍርሓት ናይ ኣዴና ዘይብልና፣ ፍርሓት ናይ ኣቦና ስጋዕ ዘይብልና ማለት እዩ። ኩላትና ፋራታት ኢና። ከመይ እንተልካኒ፣ ኣነ ከም ሰገን ሕማቕ ነገራት ንዓኻ ተዛሪበካ፣ እቲ ሕማቕ ነገራት ተዛረብኩኻ ንዓይ ከተረድኣኒ ደኣ ክትመጽእ ዝግብኣካ እምበሪ፣ ምሽ ያዕኒ ብትምክሕቲ መጺኻ ንስኻ ጓል ከምዚ ኢኺ፣ ንስኺ ከምዚ ከምዚ ኢኺ ኢልካ ክትጸርፈኒ። ተረዲእካ? እቲ ሓደ ከምዚ፣ እቲ ሓደ ናፍቲ፣ እቲ ሓደ ናፍቲ፣ እቲ ሓደ ናፍቲ፣ እቲ ሓደ ናፍቲ ማለት እዩ። ባት ስጋዕ ኩላትና ተፈለጥና ውሽጢ ልብና ማለት እዩ። ነንሕዳና ከኣኒ በቃ ብድሕሬኻ ሳዕሪ ይብቆሎ ድያ ትብል ሞኒካ ሓትነይ? ብድሕሬኹም ሳዕሪ ይብቆሎ። ሕጂ ናይቲ ሓደ ፋራ ዝኾነ ዘይኮነስ ዋላ እቲ ሓደ ትምህርቲ ተማሃረ ላዕሊ ማለት እዩ። ፋራ ምዃኑ ኣይትረስዓዮ ኢኻ። ኣይትረስዓዮ ኢኻ ሓቢቢ። ምኽንያቱ ኣእምሮ የብልናን። ኣብ ቲክቶክ ዝመፀና ኩላትና ኣእምሮ የብልናን። ያው የለ ንዕ ሰብ ኣይትሓውሲ። ኖ፣ ኖ፣ ኣብ ቲክቶክ እንዲኻ ዘለኻ። ኣብ ቲክቶክ ዋ፣ ናይ ሰገን፣ ኖ፣ ኖ፣ ሰገን፣ ሰገን። ኖ፣ ኖ፣ ኖ። ኖ፣ ኖ፣ ኣይተጋገኹን። ብእውነት ኣብ ቲክቶክ ስጋዕ ዘሎ ሰብ፣ ቲክቶክ፣ ወላ ስኽ ኣሚን። ኣሚን። ኣብ ቲክቶክ ስጋዕ ዘሎ ሰብ፣ ኣብ ድኻፍተይ ናይ ወረ፣ ናይ ህይወቱ፣ ያዕኒ ከመይ ከርድኣክኒ ኣነ ኣብ ቅድሚ ኣምላኽ ምሽ ኣሎ። ኣብ ቲክቶክ ዘሎ ሰብ ኣዱ ወላ ንነብስኻ 10 ሸዓ ፍተውያ ጽልእያ ማለት እዩ። ጽቡቕ ነገራት ንዓኺ እንዳተሰማዓኪ ህይወትኪ የሕሊፍኪ ብዙሕ ነገራት፣ ያዕኒ ብዙሕን ውሑድን ሕሊፍኪ ኢኺ ብህይወትኪ ምሽ ደኒ ብዘይ ሓሶት ብዙሕን ውሑድን ሕሊፍኪ ኢኺ ብኣሕዋትኪ ይኹን ብደቂ ሃገርኪ ይኹን ወዲቅኪ ስሒቅኪ ናይ ቲክቶክ ዝመጽእኽዮ ዘይኮነ ኣነ ንዓኺ ላዕሊ ከስቅለኪ ወይ ከውድቐኪ ዘይኮንኩሲ ኣብዚ ቲክቶክ ሶሻል ሜድያ ዝበሃል ብጣዕሚ ስቱፒድ እዩ። ግደፍ ሶሻል ሜድያ ማለት እዩ። ወላ ብኣካል ዘይንፈልጠን ኮለና ደቂ ገዛ ኮይነን መዛሙራን ኮይነንሲ መዛሙራን ናይ እግዚኣብሄርን ቤተክርስትያን እንዳኸዳ እንታይ ንብል? እዋ እዚአን ደኣ ናይ መዛሙራን ናይ ኣምላኽ ይመስላ ኣብቲ ናይ ቤተክርስትያን እምበር ምስ ወጻስ ከምዚ ከምዚ ኢና ንብል ምሽ ደኒ? ኣብዚ ዓለም ዘሎ ኩሉ ሰብ ሓደ ኣይኮነን ልቡ። ዋ ካብ ኣምላኽ ዲና ተፈጢርና ካብ ሸይጣን ዲና ተፈጢርና ምርዳእ ኣብየኒ ንዓይ። ግን እዘን መዛሙራን ትብለን ፍሉያት እየን። ሓቂ ዘረባ እዘን ሓቆም እዮም። ኖ ኖ ኖ ኖ፣ ውይ ንዒ ሕጂ ሕጣት ኣይትኣትዊ። ካቨር ጥራሕ እየን ተረዲእኽኒ። ኖ ረኣይ እዚ የለካ ኣዱ፣ እዚ የለካ ኣዱ ሓፍተይ። ኣነ ክንደይ ጉድ ስለ ዝረኣኹ እየ፣ ክንደይ ጉድ ስለ ዝረኣኹ እየ። ኣብዚ ሲ ብምሉአን ኣብዚ ዘለዋ ሲ ክንደይ ርኢና ኢና ሓቢብቲ ብዓይንና ዝረኣናዮ። ኣተፈጸመ። ረኣይ ሕጂ፣ ረኣይ ሕጂ፣ ረኣይ ኣዱ፣ ረኣይ ኣዱ። ንሰን ናብ ኣምላኽ ከይደን ብዙሕ ነገራት ተውድቓ። ንዕንዶኒ ኣብዚ ቲክቶክ ሲ ከም ሓቂ ነገር ከድና ኣዱ ሓፍተይ፣ ከም ኣነ ከም ሰገን ከደ ከም መልሓስኺ ዝኸፍእ የለን። መልሓሰይ ብምንታይ ክፉእ እንተልክኒ፣ ኖ ኖ፣ ስምዕኒ ስምዕኒ፣ መልሓሰይ ብምንታይ ክፉእ እንተልክኒ ኣደ ሓፍተይ፣ ስለ ዝጻረፉኒ ግብረ መልሲ ምሽ ህብ። እቲ ዝጻረፉኒ ሲ ብልክዕ ምሽ ይጸርፎም። ኣነ ክጸርፎም ግን ግቡእ ኣይኮነን። በቲ ናይ ብሓቂ ኣምላኽ ዝብለና ከኣኒ በቲ ሓደ ጸፍዓካ በቲ ሓደ ድጎሞ እዩ ዝበሃል። እሱ ግን ኣይንገብሮን ኢና። ግን እዚአን ሰባት እዚአን ናይ ኣምላኽ ከይደን ኣብ ናይ ቤተክርስትያን ዝኸደ ብዙሕ ነገራት እዩ እኮ ንወዲ ሰብ ዘጋጥሞ። ኣይኮነን ዶ ንሕና ኣብ ሜረት ዘለና ደቂ ሰባት ስብለኪ ኣለኹ። ንእግዚኣብሄር ከማን እስራኤላውያን ኣይገደፍዎን። እዚ እቲ ጸገም ናትና። ጽባሕ ናበይ ንኸይድ ኣይንፈልጥ ኢና ንሕና ኣብ ቅድሚ ኣምላኽ። ወላዲተይ በቲ ሓደ ወገን ክሰምዖ ከለኹ፣ ኣብቲ ናይ ኣምላኽ ክሰምዖ ከለኹ፣ ኣብዚ ናይ ዓለም ክሪኦ ከለኹ ሰማይን ምድርን እዩ። ጽባሕ ኣነ ጀሃንም ድየ ክኣቱ ኣምላኽ ኣቦይ ኣብ ቲክቶክ ከምዚ ተጻርፈ ከም ዝብል። ንጽብሒቱ ዝኾነ ነገራት ተገይረ ኣምላኽ ኣቦይ ምስ ነብሰይ ከም ጽልልቲ እኳ ይዛረብ። ያዕኒ ዋላ ሓንቲ ይርዳኣናኒ ብዛ ዓለም። ዋላ እቲኦም ተምሃሩ፣ ዋላ እቲኦም ትግርኛ ካባይ ዝሕሹ እንዳንበቡ ተፈጸመ። ኣታ ወዲ ኣመንዝራ ኣይትበለኒ ወዲ ርግምቲ፣ ንዓስከ ብሎክ እቶ። ሰገን ስምዕ እንዶ፣ ስምዕ እንዶ፣ ግደፍ እሞ ናይዚ ጽሕፈት። ግደፍ እሞ። ኣነ እንታይ ሓሸው ትብል ኣለኻ? ሓንቲ ዶ ጽፍፍቲ ሓሳብ ሃብና። ካብ ትሓርቂ ግደፍዮ፣ ብዛዕባ ናትኪ ጉዳይ ገለ መለ ፕራይቬት ኪ ኣብ ፕራይቬት እዩ። ኣታ መን ናይ ፕራይቬት ተዛሪቡ በል እስከ። ቻሞ። መን ተዛረቡ ሰክት እያ። ተወዲእኒ ዘሎ ለኪመካ ከይጠፍን ዓሸክለክ። ኣድረስካ ስደደለይ ለኪመካ ክጠፍእ እየ። ተጓዓኒ ቤላ ዶ ክመኽረካ ኣነ፣ ኮርስ ጌራ ኣላ ኣዱና። ተጓ ሓዳር ግበሪ። ኣይገብርን እየን፣ ኣይገብርን እየ። ሓዳር ኣይገብር፣ ወዲ ሓዳር ኣይገብር። እምቢ። ኦንላይን ከፊታ ኣላ፣ ኦንላይን ኮርስ ከፊታ ኣላ። ኦንላይን ኮርስ ከፊታ ኣላ ኣዱና። እሞ ምርጫ ኣቢያትና ኣዱ ከመይ እቲ ኦንላይን ኮርስ? እቲ ኮርስ ዳ ነጊረኪ ከምቲ ዓንተቦይ ዝነገርኩኺ ከመይ ጌርካ ነዚ ሰብ ሲ ኣብ ኢድካ ትጭብጦ፣ ኣብ ኣንደር ኮንትሮል ትገብሮ፣ ተረዲእኒ? ከመይ ጌርካ ተስማ እምበለለይ። እሺ ሰላመይ፣ እሺ ሓላለይ። ያ። እንታይ ዶ ኮይኑ ፀገም ወዲ፣ ኣነ ከምዚ ብሕማ ነገራት ኣይትሕሰብና ኣዲ ሓፍተይ። ንወዲ ሰብ ከመይ ገይረ ኣብ ኢደይ ጨቢጠ የንብዖ ዘይኮንኩ ዝሓስብ ሲ ብዘይ ሓሶት ማለት እዩ። ወዲ ሰብ ከመይ ገይሩ ብርድኢት ንኸይድና እዚ ዘሎ ብሓንጎለይ፣ እቲ ዝርድኣኒ ንዓይ ብሓንጎለይ ከብክዮ እንተኮይነ ኣነ ክንደይ ዝፀረፉና ኣብዚ ጥቃይ ኣሎ። ቅድሚ ሕጂ ብርጌድ ንሓመዶ ኣርተይ ናይ 400 ናይ 500 ዝወሰድዎ ኣለዉ። ቁልቁል ኣፎም ምድፋእ ኣይኮነን ጠፊእኒ። ግን ከመይ ጌርካ ትረዳዳእ? ከመይ ጌርካስ ትረዳዳእ እዩ ዘሎ ጉዳይ። ግን ክርድኡ ዘይክእሉ ንሶም ክመፁ ንሕና ክንጎይ፣ ኣነ ክመፅእ ንሶም ክጎዩ። እዚ እኮ ኣይኮነ እቲ ፀገም። እዚ ስደት ወላ ሓንቲ ዘይተረዳእኒ ንዓይ። ንዓይ ስደት ድየ ዘለኹ ወላ ኣብ ንግደት እየ ዘለኹ ወላ ሓንቲ ክርዳእኒ ዘይከኣለ። መወዳእታ ዘይብሉ ጉያ ማራቶን ኮይኑ ከምዚ ይባሃል። ሓሳዊ ሓስኻ ቀርጥም ንዓ ሸክለክ። ኣነ ሓሰይ ይፍለጠኒ ንዓል ኣቡኽ። ሕጂ ውዳእኒ ኣሎ ማርያምን ኣነ ውዳእኒ ኣሎ። ካብ ሓደ ሰሙን ክኣቱ እየ ወሓያት ረበና ክትርእዩኒ ኢኹም። ዝኸውን ዘይኮን ቅድሚ ሕጂ ብሎክ ክብለኩም ነይረ። እቲኦም ናይ ብሎክ ዘእተኹኹም ከውፀኩም እየ ኩላትኩም። ኣዱ እዚ ኣድሚን ዘይትብና ግን ንሓንቲ ደቂቕ። ያ ማለት። ሽዑ ክወፅእ ከለኹ ትወስድዮ ማለት እዩ። ሚት ጥራይ ይገብሮም ሽዑ ሳት ተውፅኦም። ወዲኣትኩም። ያዕኒ ኣነ ከም ሓፍቶም መጠን እየ ዝፀርፎም ዘለኹ። ኣብ ገዛና ንኣብነት ተኸይድና ኩላትና ንሕዋት ንፃረፍ ኢና። ባናና ናተይ ተበሊዕዎ፣ ባናና ናተይ ንምንታይ በሊዕካ ኢልና ንፃረፍ ኢና፣ ንተሃራረም ኢና። እዚ ምሽ ዶኒ ኣነ ከምዚ ዝርዳእኒ ንዓይ ኣብ ስደት ከዓኒ ብሕማቅ ነገራት ወይ ብገለ ነገራት ዘይኮንኩ ዝሪኦም ከም ኣሕዋተይ፣ ያዕኒ ከም ኣሕዋተይ እየ ዝሪኦም። You know? ግን እቲ ባህሪ ናትና ኩላትና በበይኑ ስጋዕ ዝኾነ ክርዳእኒ ይክእልኒ። ኣነ I don't know፣ እዚ ኣምላኽ ንፎርማ ኢሉ ፈጢርና ከይከውን። ስጋ ረስዕኩሞ ዲኹም ፍቅሪ ሓበሻስ ግን ብፀርፊ ሰብ ክነግረክ ዶ ኣነ ሶሪ እምበር ኣይትሓዝለይ። ሽግር የብሉን ሓፍተይ። እንታይ እስከ ኩሉ ነገር ሓደ ነገር ሰብ ክብለኪ ከሎ በዚኦም ተበሳጭኺ ሓሪቕኪ ኣብ ሂወትኪ ዝኾነ ጉድኣት ከተውርዲ ዘይኮንኪ ዝኾነ ነገር ክትሓስቢ ከለኺ ስድራኽን እቲኦም ንዓኺ ዝቐርቡኽን ሕሰቢ፣ ተረዲእኪ? እሺ። ሕማቕ ክትረኽቢ ከለኺ ክትወድቂ ከለኺ ንዓኺ ትቐርበኪ ወላዲትኪ፣ ብኣኺ ትሓዝን ወላዲትኪ፣ ብኣኺ ትጉሂ ወላዲትኪ፣ ብኣኺ ትሕጎስ ወላዲትኪ፣ ተወዲኣ። እዚ ጥራሕ ኣብ ርእስኺ ጌርኪ ክትጓዓዚ ኣለኪ። እስኺ ኣብዚ ዓለም እንተዘየለኺ ኣደኺ ከምዘየላ ክትፈልጢ ኣለኪ። Thank you so much. ወይ በሊዕና እንዳደቀስና በሊዕና ንሓድር ዘይመስሎም ስድራ ኣለውና ንዓና፣ ተረዲእኪ? መሓረኒ። ደሃይና ሰሙን እንድሕር ጠፊእናዮም ዘለና ኮይኑ ዘይስምዖም ስድራ ኣለውና። ናህና ፅቡቅ እምበር ናህና ሕማቅ ክሰምዑ ዘይደልዩ ስድራ ኣለውና። ነዚኦም ክትሓስቢ ኣለኪ። ሰብ ዝብለኪ ወላ ሓንቲ ኣነ ንዓኺ ኢለኪ እቲ ኣዘረባ ምናልባት ንግዜኡ ክትሕመኪ ትኽእል እያ። ወላ ሓንቲ ግን ክዳንኪ ትቐደልኪ፣ ዕድመይ ትቕንሰልኪ፣ ካብ ስራሕኺ ተባኽረኪ ጥራሕ ንምንታይ ንስኺ ብርእስኺ ክተስፍሪ ዋ ስርሐ ዳ ኣብኪረ ነይረ ብኦ ትማሊ ኣብኪረ ነይረ። ጌጋ ተጋጊኺ ብሓቂ። ኣነ ብቅድሚ ኣምላኽ ናይ ብልቢ እየ ዝዛረብ። ናይ ኣብኪረ ነይረ። ዋ ንዑ ንዑ ሓደ ሓደ ግዜ ደቂ ሰባት ዘረብኦም መርዘን እዩ። ዋ ዘይገበርካዮ ርእስኻ ሕሚሙና ዓይነይ ክንዲ ገለ ሓቢጥሞም። እንታይ ዶ እቲያ ሰራሕተኛ እቲያ ሓላፊት ናተይ ንዒ ንዒ ሕማቅ ኣለኺ ከይትወፅቂ ኪዲ ገዛ ኢላትኒ። እዚኦም ሓበሻ ንዒ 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 ዋ። ኖ ተረዲአኪ ማለት ስኹር ኣይሕሙኻ ሓቢብቲ። ካብ ከምዚ መፂኺ ሕጂ ብላይፍ መፂኺ ተመሳኽሪ ሓቅነት ክትነግሪ ገለ ትደሊ ንዓኺ ግዜ ሂብኪ ንነብስኺ በቃ ባዕልኺ ከተረጋግኢ እያ ትፍትኒ፣ ተረዲእኪ? ያ ናይ ብሓቂ I hope 2026 I swear God ብለኩ ኣለኹ፣ I swear, I swear ብለኩ ኣለኹ፣ 2026 ንደቂ ሰባት ዘሕርቕ ዘይኮንኩ ወይ ንደቂ ሰባት ዘጉሂ ዘይኮነስ ይብለኩ ኣለኹ። ንዕኦም ሃፕ ዝገብሮም እትዮም ንዓይ ዝሕርቁኒ ከዓኒ ብኣካል ረኺበ ፍርንጭቶም ጥራይ ዝቆርፆም ይግበረና ኣምላኽ። ኢንሻላህ፣ ኢንሻላህ ተፈፀመ። በቃ ተወዲኒ ሕጂ። እቶም ዝፈትውክኸ? እቶም ዝፈትዉኒ ኣብ መርዓ ናተይ ይዕድሞም፣ ኣብ መርዓ ናተይ ዓዲመ ይምርቁኒ። ንደቅኺ ከምዚ ከምዚ ይብሉኒ ከምዚ ያዕኒ ያ። እንስኻ ሕነቕ በጃና። ኣነ ከናቕ። ስለዚ ኣብዚ ዘሎ ሰብ ማለት እዩ በስ በስ እዞም ናይ ቲክቶክ ካባይ ጀሚርካ በስ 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 ኢልና ሰብ ነጥፍኦ ምሽ፣ ሰብ ምትዘፈ እዋይ ካብ ሃብቶም ተምሃሪ ኣብ ቅድሚ ኣምላኽ ማለት እዩ። ንሃብቶም ሲ ነዚኣ ሓንቲ ደቂቕ ታሽሙ ከሊኦሞ ፀኒሖም ኮፍ ምባል ከሊኦሞ ምስ መተ ግን ኩሉ ሰብ እዋይ ተዝምለስ ተዝምለስ። ንምንታይ ክምለስ? ናበይ ክምለስ? ከይዱ እንድዩ። ከይከዱ ከሎ ግን ንኸጥፍዎ ይፅዕሩ ነይሮም። እዚ ጌጋ እዩ ኣብ ቅድሚ ኣምላኽ። ኣነ ደኣ ብመልሓስ ሰብ ሓፍተይ ናተይ ኣብ ቅድሚ ኣምላኽ ብመልሓስ ሰብ ሲ ኣይኮነን ደብዚ ዕድመ ጓል። እንድሕር እቲኦም ሰባት ከምኡ ገይሮም ዝርብሹ ኮይኖም ብሎክ እቲኺ። ቴሌፎን ሲ ኩሉ መሳርሒታት ኣለዎ። እቲኦም ንዓኺ ዘየገዱ ኖ ኖ ሓፍተይ፣ እንተ ዲ ኮይኑ ይብለኩ ኣለኹ ኮኒ፣ ኣነ ከም ሰገን ይብለኩ ኣለኹ፣ ከም ዘረብኦም ይብለኩ ኣለኹ። ነፍሰይ ዘይኮነ ክቐትል ኣነ ነፍሰይ ካ ግን ሓንሳ ሓንሳ ከብኬካ ከሎ ዕድል ናትካ ምሽ ኣሎ። ያዕኒ ዕድል ናይ ጓል ኣንስተይቲ ዕድል ከም ወዲ ተባዕታይ እንተደይ ሓሰብካዮ ሲ ወዲ ተባዕታይ ብዙሕ ነገራት ሓረካት ይግበር 19 ማለት እዩ። ግን ሓንቲ ጓል ኣንስተይቲ ኣብዚ ግዜ እዚ ኣብ ኤውሮጳ ስጋዕ ዘለና ስድራ ቤትና የለውን ምሳና፣ ኣሕዋትና የለውን፣ ኣኮታትና የለውን፣ ዓባያትና የለውን፣ ኩሎም ስጋዕ ዘየሎስ ኣብ ስደት ስጋዕ ዘለና ኩላትና ከም ኣሕዋት መጠን ኢሂን ሚሂን ክንበሃል፣ ኣብ ገዛ ክንስሕቕ፣ ኣብ ገዝኦም ክንከይድ፣ ኣብ ገዛኣ ክንከይድ፣ ኣብ ገዛይ ክመፁ እዚ እዩ ምሽ ደኒ። ኣብዚ ግዜ እዚ ግን ኣብ ገዛኻ ከም ኣሕዋት መጠን ከም ናይ ስደት መጠን ይእሚንካ ትእትወን ምስ ኣሕዋተን። ኣነ እኮ ሓንቲ ስዲ ነይረ ትትኸውን ንሸላ ኣብዚ ሶሻል ሜድያ ማለት እዩ ቲክቶክ ክኣቱ ከለኹ ቤነይ ኣይኮንኩን እትዮ፣ ምስ ሓሙሽተ ሻድሸይትን ኣነ ርእሰን እየ ነይረ። እዚ ግን ኣይኣምኑሉን እዮም። እዚ እንዳረኣይዎ ግን ከም ዘይረኣይዎ መሲሎም ሕማቕ ነገራት ንዓይ ፀሪፎምኒ። ሓሶት እዩ። እግዚኣብሄር ኩሉ ዓይኒ ኣለዎ፣ ዓይኒ ኣለዎ፣ እዝኒ ኣለዎ፣ ብዙሕ ነገራት ኣለዎ። እዚ ንዓይ ዝወደቐኒ ኣብ ሓፍትኹም ክወደቕ ኣይደሊ፣ ኣብ ነብስኹም ክወደቕ ኣይደሊ ወላ ሸይ። ለኣኑ ናትኪ ተቐበለ ዝበለኒ እግዚኣብሄር ንዓይ ሂብኒ ኣሎ። ወሕሉፍ ሓልፍኩም ሲ 300 እና 400 ብገዛ ኣጥፊና ትብሉ ያ ሓራም ዓለይኩም። ዋይ ደርሆይ ዋይ ሰለይ። ያ ኣዱ። ያ። ከመይ ደሓን ዶ? ሰላም ከመይ ከ? ቤላ እግዚኣብሔር ይመስገን። እንታይ ሽመይ ክብለኪ ደለ ከይትኹሪ ኢልካ ጠዋሊ ሓልውኒ ኢኺ። መን ኣነ? ያ፣ bear with me ከይትኹሪ። So እንታይ ድዩ ቀዳማይ ነገር ኣዱ ከምዚ ኣነ huge fan እንደ ገለ ዓይነት ፕላትፎርም ኣለኪ፣ you got good followers፣ መስሓቂ፣ you know, you're kind of cute ካ ኣብ ርእስና ከዓ ከይትሸን። ግን እንታይ ክብለኪ ዝደሊ ንዓይ ተሓርቕ እንደላሲ ኖ ኖ ኪያሮ ማለት እዩ። እዚኣ ቃል እዚ ህዝብስ ማራ እያ ተወልዓኒ ይበልኒ። ሰለስተ ኣርባዕተ ወዳ ጥራሕ በዲልኩምስ እንዲያኹም ንኩሉ ሰብ ትሕውስዎ። ሕጂ bear with me እሞ ሰለስተ ኣርባዕተ ሕማቕ ኣጋጢምኩምስ እቲ ህዝቢ ኢልኩምሲ ትሕውሱና፣ ከም በጊዕ ትሕውሱና ኣለኹም። ንሕና ከዓ ኬፍ መዓንዱ ተረዲእኩም? ኪያሮ ማለት እዩ። ኖ ኪያሮ ክሕክየኪ እዚ ህዝቢ ኦ ሰጋ ዓይኒ ሕጂ እንታይ ድዩ እዚ ህዝቢ ማራ ወሊዓትኒ። ኣነ ብኮፌ ደኣ እንታይ በዲለያ? ኣዱስ መዓስ የውፅእያ መዓስ የደዊረያ? ብኮፌ ሓመድ ትገብሩኒ? ያ ስጋ ደይውልዓና ኣሎ ያ ጆክን ጀሪካን ፈላልይዎ። ኖ ኣንጀሪያስ ሕጂ ብሽም ሓደ ብሽም ክልተ ኩሎም ልኮም ይኮኑን ደቂ ሰበይቲ። ትልኩም ኣለዎም። ሕጂ ኣዱ እንታይ ድዩ ኣብ መንጎ ኪኣት እንታይ መስሊካ ኩሉ ግዜ እቲ ሰብ እንድሕር እቲ ሕማቕ ዝገብር እንድሕር ዝበዝሕ ኮይኑ በቲ ማጆሪቲ ኢኻ ትዛረብ፣ ተረዲእካኒ? እቲ majority of the people እቶም ናትና ከዓኒ ከምኡ ዓይነት ኣይበሃል ኣለኩም፣ ተረዲእካኒ? ከምዚ ገይረያ ኣውፅእያ ዋላ ኣነ ሕጂ ንባዕለይ ሲ ከም ማሕዝነት ዋላ ሻሂ ምስታይ ገዲፈዮ because ሻሂ ሰቲኻስ ገይረያ እንዳበሉ ይውርዩልካ። ኣበይ ረኺብካና? ኣበይ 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 ኣበይ? ያ because ሰለስተ ዘይረኣይዎ መዓኮርኩም ጥቡን ሪኦም ሃነን ስለ ዝብሉ። እዚ ቅድሚ ዓይኒ ርእየ ኣነ ኣብ ቅድሚ ዓይኒ ስማ ኣዱ ኣዱ ኣዱ። ሓወይ ወዲ ዓደይ ኢልኪ ክምስ ትብልዮ ፈትያትኒ ኣላ ብለኪ። ዋ ከመይ ዳ ኢና ቦዳ? እዚ ኩሉ ነገራት ንፈልጦ ኢና። ኣብ ቅድሚ ኣምላኽ ወላ ሓንቲ ከይገበሩኻ ወላ ሓንቲ ኣብ እግርኻ ንኽልሙንኻ ካብ ካሜራ ወፃኢ በጃኻ ኣነ የፍቅረኪ በጃኻ ኣነ ከምዚ ኣነ ንዓኺ ክብል ከምዚ ክገብር የብለኪ። ኦኬ ባት እቲ ዘይተንከፎ ብዙሕ ነገራት ትዛረብ እዩ። ወባዕድ እቲ ዘሕረቐኒ ንዓይ ያኺ ካብ ትግርኛ ኣነ ብዓረብ ኩላትኩም ብኻ ዓረብ ተዛሪብኩም እሞም ዋላ ኣቦሆም ምስ ኣስማዕክዎም ነይረ። ባት እንታይ ኮይኑ እቲ ፀገም ብሽም ሓደ ወድ ተባዕታይ ሓቂ እዩ ዝወዲ ኮኒ ኩሉ ሸዓ እንታይ ዝበሃል ክኸውን እዩ ብሽም ሓደ ወድ ተባዕታይ ኩሎም ይልከሙ። ብምንታይ ተልከም? በቲ ሓደ ወድ ተባዕታይ ሰነፍ ስለ ዝረኣኻዮ ትግርኛ ስለ ዝዛረብ ንኩሎም ሓደ ጌርና ስለ ንወስዶም እዩ። ግን እቶም ጥዑያት ሲ ከም ዓይኒ ዕንቁ እዮም። ያ እቶም ጥዑያት ኣይወፁን እዮም። እቶም ጥዑያት ይካተሉ ጥራይ። እዚ ከመን እግዚኣብሄር ኣምፂልና ንሃለ ብዚ ይዛረብ ያኺ ምስኪን። ሕጂ እቶም ናይ ብሓቂ ምስኪን እያ። በቶም ሕማቃት ኢኻ ትዛረብ፣ ተረዲኻኒ? ሕማቃት እንድሕር በዚሖም ኣለዎ ኮይኖም ብዛዕባ እቶም ሕማቃት ኢኻ ትዛረብ። በስ ተፀበየኒ ድሕር ኣስቢዐን 2 ሰሙን 2 ሰሙን ብለክ ኣለኹ ዲን ወድን እሞም ብለክ ኣለኹ። እስኺ ብእንግሊሽ ትዛረቢ ኣነ ብዓረብ እዛረብ። እትዮም ጥዑያቶም ሕማቶም ኣምፂና ናይ ካልእ ኣዋልድ ብኤነስታን ገለን ኣምፂና ብስእሎምን ገለመለ ምሽ ያዕኒ ኩሎም ኤርትራውያን ያዕኒ ምሽ ኩሎም ሓደ ወድ ተባዕታይ ኣብ ዓርክኺ ኣብ ሕሉፍ ናትኪ እንታይ ዝበሃል ብዙሕ ነገራት ዝገበረኪ ንዕኡ ምሽ ያዕኒ ሕጂ ብዙሕ እንታይ ዝበሃል ኣለኒ ብዙሕ ኢነርጂ። ሓደ ሓደ ግዜ ደቂ ሰባት እቲ ሕማቅ ነገራት ዝህቡኻ ኢነርጂ ኮነካ። You know that, you know? ማርያምን። ንዓይ ባተሪ ዘእተኻያ እንታይ ትበሃል እዩ ሓይሊ ዝኾነኒ ክገርመኪ። ባስታ። ዝዛረቡኒ ሕማቕ ብጣዕሚ ሓይሊ ዝህበኒ ናይ ብልቢ። ረኣይዎ ሕጂ ንስኹም ትፅሕፉ ዘለኹም ትፀርፉ ዘለኹም ፅባሕ ኣነ ክመፀኩም እየ። ወሓት ረበና ብፍርንጭትኩም ሒዘ ተወለድኩምሉ መዓልቲ ከዘኻኽረኩም እየ። ጠንጠል ኣብልዮ። ምን ተፈፀመ። ሕጂ እንታይ ድዩ ኣዶ ዓይነ ኪያሮ ክዕለክ ማለት እዩ። ንሓንቲ ከዓ ተዛሪበ እያ ነይረ ኣብዚ ላይቭ ማለት እዩ። መን ሽማ ዳህላክ ይስማ መስለኒ፣ ዳህላክ። ውይ ዳህላክ እንታይ ገይራ? ያ ሕጂ ናብኣ እንደ ክመፃኪ ሓዝን ጥራሕ ሽወያ። ሕጂ እሳን ከ እንታይ እስከ ኣብቲ ናታ ቪውስ ድሓን ኮሚኒቲ ብሓንሳብ ስለ ደለና ኣብዚ ለንደን ናታ ቪውስ ዘሪኦ ክንስሓቅ ገለገለሽ ኣትዮ ፍሬንድ እዩ ሼር ገይርኒ። ሰምፕር ኣብቲአን ሰለስተ ላይቭ ዝኣተኹ እንታይ ኢላ ትዛረብ ነይራ? እዞም ኣወዳት ንየበልዎም ኤርትራውን ኣይደውሩ ከምዚ ግበሩ ከምዚ። ሕጂ ተውልጅን እያ። እንታይ ድዩ ሕጂ ፀጉ? ሓወይ ሕጂ እንታይ ድዩ መስለካ? ከመይ መስለካ? ሕጂ ክርዳእካ ኮሊፈካ ዋላ ትሕዘኒ ማለት እዩ። ዳህላክ ሕጂ ምስ ናይ ሓበሻ ብዙሕ ነገራት የብላን፣ ተረዲእካ? ንኣብነት ኣብቲ ናይ ብሓቂ ተመፂና ምን ሽምካ ሞኒ? ንሓን ሼልፍ ዝፀውዕኒ። እሺ ሓወይ፣ ኣነ ከም ሰገን ማለት እዩ እቲ ባህርያኹም ካብ ኤርትራ ስጋዕ ተወለድኩ ኣነ ጥራይ ክፈልጠኩም ይኽእሉ ምሽ ደኒ። ንሕና ነንሕዳና ንፋለጥ። ዳህላክ ተመፂኻ ሕጂ ኣብ ንእስነታ ፅንሒ ነይ ነይ ቅድሜና መፅያ ኣብዚ ቅድሜና ቀደም ቀደም እያ መፅያ፣ ተረዲእኪ? ባህርያት ደቂ ሰባት ይቀያየረካ ኣዱ። ንኣብነት ንዓይ 6 ዓመት 7 ዓመት ፍለጥ እንደሞኒ ሓደ 4 ዓመት 3 ዓመት ምሳኺ ክነብር ተኮይነ ድሕሪኡ ድሕሪ 2 ዓመት 3 ዓመት ካልእ ባህርያት ሒዘ ክመፅእ ክእል እየ። ሓረካት ክገብር ወይ ቋንቋ ተፈሊጠ ብዙሕ ነገራት ዘየለ ነገራት ክዛረብ ኣብ ልዕለኺ ከም ዘይፈልጠኪ መሲለ ብዙሕ ነገራት ክገብር ክእል እየ ምሽ ደኒ። ቀዳማይ ነገር ዳህላክ ብጣዕሚ እያ ስማርት። ኣብቲ ናይ ብሓቂ ተመፂኺ ኣይኮነን ዶ ደቂ ሰባሲ ንስኻ ትረግፆ ካብ ርሑቕ ከለኻ ዋላ ንስኻ ገርህ ኩን ፅቡቕ ኩን በቲኣ መልሓስካ ንሕና በቲኣ ንዛረባ ቃላት ብሕማቕ ቃላት ተተዛሪብና ካብኡ እዮም ዘስተውዕሉ። እዚኦም ናይ ቀደም ሰባት እዚኦም ናይ ኤውሮጳ ናይ ቀደም በሎም ብእውነት እዮም። ኣነ ንስኻን ስለ ንፋለጥ ኣነ ይበኪ ንዓኻ እንታይ ዝበሃል ብለካ ንስኺ በዓል ክትፈልጢ ከምዚ ከምዚ ንበሃል ማለት እዩ፣ ተረዲእካ? ባት እዚኣን ሓቢቢ ምስ ቡክ ምስ ደቂ ሰባት ኣይኮናን ዝዕልላ። እዚአን ምስ ደቂ ሰባት ኣይኮነን ዝዕልላ። በዓል ዳህላክ ምስ መፅሓፍ ምስ ብዙሕ ነገራት እየን ካብ ዝተበገሳ ንዓ ደቂ ሰባት ዝንፅላ ማለት እዩ። ፈትየን ኣይኮናን፣ ዘየለ ነገራት ብዙሕ ነገራት ምስ ወረደን ኣብ ነብሰን እዩ። ብዘይ ሓደ ነገር ኣይኮነን። መሊአ ክፀድቕ ኮይሶም እንታይ ድያ ሕጂ ክብለክ ዝደሊ። ሕጂ ብቐዳማይ እንታይ ኢላ ፕሪች ትገብር ነይራ ኣብቲን ሰለስተ ላይቭ ዝኣተኽዎን ሓደ ኤርትራዊ ንምንታይ ኢኹም ትቐርብኦም ከምዚ ሕጂ ኣብ ጀርመን ከዓ ከምዚ ቀቲሉ ኣብ ኢንግላንድ ከምዚ ቀቲሉ። ሕጂ ሰለስተ ኣርባዕተስ ኣብ ድኾነ ዓዲ እዚ ኣብ ድኾነ ብሄር መፂኻ ወላ ናይጀርያ በል ወላ ጢልያን በል ድኾነ ኣብ ድኾነ ዓዲ ግድን ዘጋጥም እዩ። ንሕና ግን እንታይ ንገብር ኣለና? ከምዚ ፕሪች ዳግበርክ እዚ ፌሚኒስት ፕሮፓጋንዳ ኣነ ዝፅውዖ። ሓበሻ ፌሚኒስት ከዓ ብዙሓት የለ ከምዚ ሓድሽ ነገር ይመፅእ ኣሎ። እዚ ፌሚኒስት ሓበሻ ሕጂ ብምንታይ ከነጥፍኦ ንኽእል ማለት ሰብ ትፋለ ንዓኺ በልኩኽን ኣዱ ዓይነ ስነ ኣእምራዊ ግን እዚአን ሓራሙ ደሎ ኣብ ቲክቶክ ሰብ ትፈላለየ ኣለኽን። ሓበሻ ወድን ጓልን ናይ ብሓቂ ትፈላለየ ኣለኽን። ኣዋልድ ሕጂ ክፈርሓ ጀሚረን፣ ተረዲእክሎ? ስነ ኣእምራዊ ማለት እዩ። ጥዑይ ወዲ ወላ እንዳረኣያ ይስከፋ ይፈርሓ ገለ። ኦኬ ትማሊ እንዳህላ ከምዚ ክትብል ሞ ሰሚዓ ነይረ፣ ኦ ዋይ ኖት ኢለን ካብኡ ሃዲመን ከዓ ሽዑ ምስ ናተን ባህሊ ዘየለ በቃ ዘይሳሩ ምስ ፓኪስታን ክድወር ፀንሓካ ምስ ኣፍጋኒስታን ክድወር ፀንሓካ። It's a shame። ሕጂ ተረዲእክሎ እዚ እዚኣ ዘረባ ሕጂ እቲ ህዝብስ ንግደፎ። ሕማቅ ሰብ ሕማቅ ወዲ ጋጢምኩም በቃ ሻሕ ተብሎ ሓደ ፋራ እዩ። No, no, no. You know what I'm saying? Like ንኩሉ ሰብሲ like don't like try to generalize it, you know what I'm saying? ማራ እዩ ሕማቅ ብፍላይ ኣብዚ እዋን ሕጂ ከዓ ንሕና ኣብ ክንዲ ኩሉ ሰብ ስደት ወፂኡ ዘሎ ኣብ ክንዲ ንስመር ኮሚኒቲ ገለ ንገብርሲ ፋሕ ነብሎም ኣለዋ። ንኣሽ ቆልዑታት ኣለዋ ኣብዚ ኣዋልድ ኣለዋ ደቂ ማማ እስከ ዓዊለን ዘይፈልጣ ወላ ሓደ ዘይግጥያ ሕጂ ንዓኽን ክሰምዓ ከለዋ ማራ ይስምዐን። እስከ ኦኬ ንኤርትራ ኣቕርቦን ንሓወይ ኣቕርቦን። It's embarrassing, man. I'm just saying። እዚ ሕጂ ካልኣይ ነገር ኣዱካ ስኽ እንታይ ሞ you're funny comedian, you could do whatever you want, views, you could get it። እዚኣ ሄት ፕሮፓጋንዳስ ንግደፎ እየ ዝብል ዘለኹ። ፕላትፎርም ኪ do what you want ግን እንሻሎ ናተይ ኦፒኒየን። ክንገድፎ ድሕሪ ኮይና ተመሓየሹ። ኣሕዋትኩም ኣሕዋትኩም ኣሕሊፍኩም ኣይትሃቡ፣ ተረዲኹምኒ? ኣሕዋትኩም ኣሕሊፍኩም ኣይትሃቡ፣ ንኣሕዋትኩም ኣኽብርወን። ዘይገበርኩመን ጌርና እንዳበልኩም ኣይትዛረቡ። እንተ ጌርኩም ከዓ ግበሩ። ኣብ ዓራት ዝግበር ኣብ ዓራት እዩ ዝተርፍ፣ ተረዲኻኒ? You don't have to እንታይ ንዓኻሲ ሽልማት ድዩ ዋላ እንታይ እዩ? እዚ ኣብ ፓብሊክ መፂኻ ከምዚ ጌራ ዋላ ንመሓዙትካ ከይድካሲ እንታይ ከምዚ ገይረ ከምዚ ገይረ ረኺበያ ተገይረ ኢልካ ዘውር ኣለካ። Keep it to yourself፣ ተረዲኻኒ? እዚ ናይ ውሽጢ ናይ በይንኻ እዩ። ኣብ ዓራት ዝግበር ኣብ ክልቴኻ እዩ ዝተርፍ፣ ተረዲኻኒ? እንታይ ኮይንኩም ከምኡ ድዩ ጋጢሙኩም? ጌርኩም ናብ ሰባት ከምዚ ጌርና ከምዚ ጌርና። ካልኣይ ከዓኒ ምሽ ዶ ጌርኩም ኣይኮነን ሻሂ ሰቲኹም ጌርናዮ እንዳበልኩም ተውርዩ። ሽዑ ኣሕዋትና ርሒቐናና፣ ኣሕዋትና ገዲፈናና፣ ኣሕዋትና ናብ ካልእ ከይደን ትብሎ። ክንከይድ ኢና እምበር ከይዳ ክንገብር። እንድሕር ከምዚ ዓይነት ላላ ሕጂ ይሰምዕ ፅቡቅ ኣለኻ። መፁና ኮይንኩም እንታይ ክንገብር? ኣብዛ ፅቡቅ ኣለኻ ኣዱ። እንታይ ድሞ ቀዳማይ ነገር ስኽንቃ ኣፅንዓ ምስ ሓደ ኣልገፊ ፋራ።